إذا نايلوم ملقتي ناب سعبتي بروتستانت ويدما منافقان أحواتنا شرب مقبار كتم محلال فلي بسم እግዚአብሔር يمهصنكم هراي قاطتا ناب ጉዳይ ካቲ سعبت بروتستانت كم مصحف قدس وصاي نمنتاي كال مصحفت تتقوم نمنتاي اي مصحف قدساو تتقوم مصحف قدس እኮ ካለ خنጥቀማ ይዝዘናኒ እንዳበሉ ኣብ ልዕሊ ኦርቶዶክስ ብዙሕ ይግባዕጉዕን ብዙሕ ይዛረብዮም እቲ ዝዛረብዎ ንግዚ ይጽንሐልና ንሕጂ ግን ካብታ ዝጥቆምላ መጽሐፍ ቅዱስ ወይ ድማ ካብታ ዝኣምኑላ መጽሐፍ ቅዱስ ካብኣ ሓደ ክልተ ስነ ሓሳባት ኣልዒልና ክንሓቶም እሞ እንተመሊሶምልና ክንሪኦም ኢና እንተመሊስኩምልና ብትኽክል ኦርቶዶክስ ተጋጊያላ ማለት እዩ ስለዚ ነዘን ሕጂ ዝሓተኩም ሕቶታት ካብ መጽሐፍ ቅዱስ ክሓተኩም ካብ 66 ይኹን ካብ 73 ካብ 81 ብዘይ ይገድስ 73 81 ኣይትጥቆምሉን እንዲኹም ግን ጸገም ይብሉ ወላ ካው ተምጻኹምልና ካብዘን መጽሐፍ ክሓተኩም ከለኹ ካብታ መጽሐፍ ቅዱስ መሰረት ብምግባር ምዕራፍን ፍቅድን ክትምለሱ ለይ ይምህጸነኩም እንተ መሊስኩም ለይ እዘን ሰማዕ ዘለዎ ኣዛንኩም መሰኻክር ይኹና ናብታ ስዕቡ ሃይማኖት ወይ ድማ ናብታ ሒስኩም ዘለኹም ነያዳራሽኩም ምእከቢ ናብ ኣመጽየ ምሳኹም ወደ ኣባልኩም ክኸውን ንእቶ ዕብራውያን ምዕራፍ 7 ፍቅዲ 3 መልእክት ሐዋርያ ቅዱስ ጳውሎስ ናብ ሰብ ዕብራውያን ምዕራፍ 7 ፍቅዲ 3 ከምዚ ይብል መልከ ጸዲቅ ኣቦ ኾነ ኣደ ወይ ወለዶ የብሉን ዝተወልደሉ መዓልታት ወይ ናይ ህይወቱ መወዳእታ የብሉን ይብል ጽቡቕ ሰብ ኮይኑ ኣቦን ኣደን ዘይብሉ ኣሎ ድዩ ሓደ ኣዳም ኣቦኡ እግዚአብሔር ኣዲኡ ድማ መሬት ምዃና ንፈልጥ ካብ ኣዳም እንዳተዋላለድና መጺና ኸኣ ንነብር እንዳተዋላለድና ኸኣ ንቕጽል ስለዚ ናይ መልከ ጸዲቅ ግን ኣቦን ኣደን የብሉን ወለዶ የብሉን መወዳእቱ ኸኣ ይፍለጥን መቸም እግዚአብሔር ኣይኮነን ሰብ ምዃኑ ካብ ፍቅዲ ሓደ ጀሚርኩም ተንብዎ ከለኹም ተገሊጹሎ ስለዚ ኣቦኡን ኣዲኡ ናይ መልከ ጸዲቅ መን እዮም ኣቦን ኣደን ዘይብሉን ተኾይኑ ካበይ ይመጽ بمصحف قدس مسرت كم مصحف قدس كتملسلنا إذا قال من جدي عبارة مخنيت ناتكم حسابات قالي إزاي يدلنا نجزي نحنا كابتا مصحف حاتي تكم عليه كابتا مصحف كا تملسلنا قال أين قتل يهودا معرف حدا فقد شعته يهودا معرف حدا فقد شعته كم زيبل جناخه ميكائيل ليك ملائكتي بزعبا ريسا موسى مس ديابلوس ككاراخر كله እግዚአብሔር ይግንሐ ካዳ አቦሎምበር بصرف كخننو أي فردن ميكائيلن سيطانن بزعبا ريسا موسى تخاراخورو يبل بزعبا ناي ريسا موسى ميكائيلن سيطانن أبيم تخاراخيرو أبي مصحف الله انتي ندابليوم كتخاراخيرو اما مودعتا خدا منا سنيفو ميكائيل دي ولا سيطان أبي مصحف قدس يركب أبي تاريخ يركب يهودا كابي يمصيو أبي كيركب اسكن غورونا منافقان ملوسلنا نغطل تحتي لكم نا يهودا معرف حنتي ازلاتو فقد تشعت خنغركم صنيح فقد 14 15 كا خمزيبل اتخاب ادم شابعي ولدو زخونه هينوك ون بزعبا زم سبات زيوم انه غويتان كلاتهم كفردو ميلو تنبي هينوك انتي دي تنبي بزعبا من يختنبي اتستنبي تنبيت اتصحفت ابيلو مچم هينوك أكايدوم እግዚአብሔር ገበረ እግዚአብሔር ድማ ካብዛ ዓለም ዚ ኣወሰዶ ዝብል ኣብ ኦሪት ዘፍጥረት ተጻሒፍና ኣሎ ስለዚ ሄኖ ጉጻሓፎ መጽሐፍ ኣብየሎ ተስተነብየ ትንቢት ኣብየሎ እዚኣ ኸኣ መሉስልና ካበይ ካብ መጽሐፍ ቅዱስ ምዕራፍን ፍቅድን ገርኩም ምክንያቱ ምዕራፍን ፍቅድን ገረ ዝሓተኩም ዘለኹ ንቐጽል ሳልሳይ ሕቶ ራእየ ዮሐንስ ምዕራፍ 12 ካብ ፍቅዲ 1 ክሳብ 3 ራእየ ዮሐንስ ምዕራፍ 12 ካብ ፍቅዲ 1 ክሳብ 3 ከምዚ ይብል ዓቢ ተኣምር ድማ ኣብ ሰማይ ተራእየ ፀሓይ ዝተወንዘፈት ወርሕ ብእግራ ዝረገጸት 12 ከዋኽብቲ ከም ኣኽሊል ኣብ ርእሳ ዝደፍአት ሓንቲ ሰበይቲ ተራእየት ንሳ ጥንስቲ ነበረት ቅልውላው ስለ ዝሓዛ ድማ ክትወልድ ትጸዓር ተእውን ነበረት ይብል ስለዚ እዛ ሰበይቲ እዚኣ ንፀሓይ ዝተወንዘፈት ንወርሕ ብእግራ ዝረገጸት ን12 ከዋኽብቲ ኣብ ርእሳ ዝደፍአት መን እያ ኣበይ ከላ ምን ይኸስማ ከተሓርስ ከ ቅልውላው ሒዝዋ ነበረ ኣበያ ከተሓርስ ቅልውላው ሒዝዋ መቸም ድንግል ማርያም ከይንብል በት መጽሐፍ ቅዱስ ወይ በቲ ጽሑፍ መሰረት ኣብ ቤተልሔም ከም ዝወለደት ድንግል ማርያም ቅልውላው ከም ዘይሓዛይና ንፈልጥ ፀሓይክቱን ዘፍካ ኣይራእነያ ወርሕ ክትረግጽ ኣይራእነያ ከዋኽብቲ 12 ኣብ ርእሳ ኣኽሊል ክደፍ ኣይራእነያ ስለዚ እዛ ደዚያ እመን እያ ትርጉሙን ምስጢሩን እዚ እንታዩ ካብ መጽሐፍ ቅዱስ ማስረጃ ብምግባር መሉስልና ራብዒትን ናይ መወዳእታ ሕቶይ ድንግል ማርያም
أبوانا ديانا مصحف قدس يلوم كابسب وجن ديا كابسبن كوجن ملائكتي أيتفلتني مناتو أب لوقاس ونجيل ناب إلسابيت زمدا خمس خدات جبريل ملائك كم زبسرا ينجر كوجن سموخنا صحف زي ما سرجال لنا جنك أبوانا ديان بزي مهلاون كوجن ملائكت خيتهم كأن التعراتر سلازين هيدن قل ماريام تولدا أبوانا ديان أتعبابيئة كما ينزبل أما صحف قدس يلن سلازين إيسوس كريستوس ولدت أدي أبوانا ديان يلو سلازين من يوم أبوانا ديان كابيما خابيا مزيا نايزا دزي أدحرا بايت أخن فلت ندل لنامو نزان حتوتات زين بقبو خما صحف قدس ما سرجا بمقبار معرافن فقدن غيركم انت مليسكم لي أنا أمونني نبتاز لهم ما داراشكم مزي خيلي بزي زخون زربان نزي انك تملس لي بسم እግዚአብሔር ይምሕፀን እቶም ደቂ ኦርቶዶክሳውያን ድማ ሸር ብምግባር ናብኦም ኣካፍሉሎም ኣብፅሕሎም ይስምዕዎ ብድሕሪ እዚ መልስታቶም ክንርኢና ቴንክ ዩ